ሰላም ታይረሳኹን ክቡራት ተኸታተልቲ ኣብዚ ዘለናዮ ግዜ ብምርጋፍ ፀጉሪ እንሳቕ ሰባት ክሳብ ክንደይ ኢና እዚ ፀገምዚ ኣብ ኩሉ ፆታን ዕድመን ዘጋጥም ዘሎ እዩ ምርጋፍ ፀጉሪ ብሕክምናዊ ኣፀዋውዓ ኣሎፔሽያ ተባሂሉ ይፅዋዕ ካብ ንእሽቶ ምልክት ምርጋፍ ፀጉሪ ክሳብ ሙሉእ ዝኾነ ዓይነት ምጉዳል ወይ ከዓ ምርጋፍ ፀጉሪ ድማ ይውክል እዚ ድማ ኣብ ቆርበት ርእሲ ወይ ከዓ ኣብ ካልእ ክፋል ኣካላት ክኽሰት ይኽእል ስለዚ ናይ ሎማ ኣርእስተይ ድማ ብዛዕባ ምርጋፍ ፀጉሪ ኣብ ደቂ ኣንስትዮ ዘስዕቡ 7 ሕፅረታት መኣዛታት ዝምልከት እዩ ኣብ ደቂ ኣንስትዮ ዝርአ ምጉዳል ወይ ከዓ ምርጋፍ ፀጉሪ መብዛሕትኡ ግዜ ብሰንኪ ሕፅረት ወሰንቲ ቪታሚናትን ማዕድናትን ዳ እምበር ብምኽንያት ምቅያር ናይ ሆርሞን ወይ ከዓ ተወርሳዊ ጥራሕ ክኸውን ኣይክእልኒ ሕፅረት መኣዛታት ከም ቪታሚን ዲ B7 አይሮን ፎሊክ አሲድ ቪታሚን ኢ ዚንክ ቪታሚን ሲ ብምዕራብ ድማ ኣብ ውሽጢ ኣዋርሕ ፃዓቂ ወይ ከዓ ዝነበረ ፀጉርና እናብ ንቡር ክመልሶ ይኽእል ነዞም ናይ መኣዛታት ጉድለታት ብኣመጋግባ ወይ ከዓ መመላእታ ብምውሳድ ጥዕና ፀጉሪ ብዓብኡ ክመሓየሽን ካብ ተወሳኺ ምጉዳል ወይ ከዓ ምርጋፍ ፀጉሪ ድማ ክከላኸለልና ይኽእል ከምቲ ኣብ ላዕሊ ዝገለጽክዎ እዚ ምጉዳል ፀጉሪ ኣብ ደቂ ኣንስትዮ ይኹን ኣብ ኩሉ ፆታን ዕድመን ምስ ምቅያር ናይ ሆርሞን ወይ ከዓ ታሪክ ስድራ ቤት ዝምልከት ጥራሕ ኣይኮነን ኣብዚ ሕጂ እዋን እቲ ንዓበይ ዝኸይድ ዘሎ ሕክምናዊ መፅናዕትታት ከም ዝሕብሮ ሕፅረት ናይ ዝተወሰኑ ቪታሚናትን ማዕድናትን ነቶም ናይ ፀጉሪ ፎሎኪልስ ወይ ከዓ እቶም ዓይኒ ከም ዝዕፀውን ዑደት ዕብየት ናይ ፀጉሪ ክሕፅሮ ተወሳኺ ምርጋፍ ፀጉሪ ድማ ከስዕብ ይኽእል እቲ ፅቡቕ ነገር ግን ብዙሓት ካብዞም ሕፅረታት ንምፍዋስ ቀለልቲ ኮይኖም መግቢ ወይ ከዓ መመላእታ ብምውሳድ ንምእራሙ ድማ እቲ ዝቐለለ ምዃኑ እዩ ኣብ 2024 ኣብ ልዕሊ ማይክሮ መኣዛታትን ምጉዳል ፀጉሪ ርእስን ዝተገብረ መፅናዕትታት ከም ዝሕብሮ ኣገደስቲ ጉድለታት ብምእራም ንመብዛሕትአን ደቂ ኣንስትዮ ኣብ ውሽጢ 3 ወርሒ ጥራሕ ዝዕቀን ፃዓቂ ፀጉሪ ርእሲ ከም ዝምለስ ደምዲሙ እዞም ረኽባታት ምስቲ ንመወዳእታ ግዜ ኣብ ሓምለ 2025 ዝተመሓሸ ናይ ዌልሚድ ሜዲካል ግሩፕ እዋናዊ ሓበሬታ ዝሰማዕ ኮይኑ መብዛሕትኡ ግዜ ምስ ምጉዳል ፀጉሪ ደቂ ኣንስትዮ ዝተኣሳሰሩ 7 መኣዛታት ዕላማ ድማ ዝገበረ እዩ ካብዚ ቀፂልና ድማ እቶም 7 መኣዛታት ኣብ ምጉዳል ወይ ከዓ ምርጋፍ ፀጉሪ ርእሲ ደቂ ኣንስትዮ ዘለዎም ኣስተዋፅኦ በብሓደ እንታይ ይመስል ክንሪኦ ኢና ቀዳማይ ቪታሚን ዲ ህላውነት ትሑት ቪታሚን ዲ ንፀጉሪ ርእሲ ዝፈጥሩ ውሃዮታት ወይ ከዓ እዞም ካሮቲኖይድስ ኢልና እንፅውዖም ኣብ መንጎ ጣልቃ ብምእታው ሓደስቲ ፀጉሪ ወይ ከዓ ፎሎኪልስ ናይ ምፍጣር የዝሕሎን ኣብ ናይ ዝሕታለ ወይ ከዓ ናይ ድቃስ ምዕራፍ ከም ዝፀንሑ ድማ ይገብሮም እዚ ጉድለት ናይ ቫይታሚን ዲ ኣብተን ካብ ብርሃን ፀሓይ ዝረሓቃን ብባህርያዊ ምኽንያት ካብ ፀሓይ ዝሽፈናን ወይ ከዓ ኣብ ሰሜናዊ ላቲቱድ ዝነብራን ደቂ ኣንስትዮ ዝለዓለ ምርጋፍ ናይ ፀጉሪ የጋጥመን እዚ ድማ ብዝቐለለ ብምርመራ ደም ማለት 25 ሃይድሮክስ ቫይታሚን ዲ ነቲ ደረጃ ናይ ምርጋፍ ፀጉሪ ከረጋግጾ ይኽእል ዝበዝሑ ናይ ቆርበት ሓካይም ብውሕዱ 30 ናኖግራም ፐር ኤምኤል ቪታሚን ዲ ክህሉ ድማ ከም ዕላማ ይሕዙ ብመሰረት ክኢላታት እኹል ዝኾነ ቪታሚን ዲ ንክህልወና ምንጭ ቪታሚን ዲ ዝኾኑ ከም ሳልሞን ብጫ ክፋል ናይ እንቃቆሖ ተወሳኺ ናይ ፀሓይ ብርሃን ብምውሳድ ወይ ከዓ ክንወስድ ይመክሩና እዚ ድማ ኣብ መዓልቲ ካብ 1000 ክሳብ 2000 ኢንተርናሽናል ዩኒት ቪታሚን ዲ ክንረክብ ኣለና ማለት እዩ ልዑል ዓቐን ቪታሚን ዲ ኣብ ኣካላትና ንምውጋድ ኣብ 3 ወርሒ መርመራ ደም ክንገብር ድማ ይምከር ካልኣይ ባዮቲን ወይ ከዓ እዚ ቪታሚን B7 እዚ ባዮቲን ወይ ከዓ ቪታሚን B7 ኣብ መግቢ ዝርከቡ ፕሮቲን ናብ ቀንዲ ሃናፂ ፀጉሪ ዝኾነ ከራቲን ይቕይሮ ሓቀኛ ሕፅረት ቪታሚን B7 ሰሓት ዝርአ እኳ እንተኾነ ኣብተን ናይ ጨጓራ ወይ ከዓ ማዕናጡ ፀገም ዘለዎንን ከምኡ ከዓ ኣብተን ዝለዓለ ገደብ ናይ ካሎሪ ዝኽተላ ደቂ ኣንስትዮን ብብዝሒ ይርአ
ምልክታት ጉድለት ናይዚ ቪታሚን B7 ካብ ዝለዓለ ምርጋፍ ፀጉሪ ክሳብ ምሽማሽ ፅፍርን ምቕያሕን ምቅርራፍን ዘለዎ ረስኒ ኣብ ከባቢ ኣፍን ይኸትል። ባዮቲን ካብ ስጋ፣ ፍረታት፣ ዘራእትን ሽኮራዊ ድንሽን ክንረኽቦ ንኽእል። መብዛሕትኦም እንወስዶም መመላእታታት ቪታሚናት ካብ ዓቐን ንላዕሊ ክህቡና ይኽእሉ እዮም። ልዕሊ ዓቐን ሳፕሊመንት ወይ ከዓ እዚ መመላእታ ምውሳድ ድማ ንናይ ታይሮይድን ልብን ላቦራቶሪ ውፅኢታት ክጥምዝዞ ስለ ዝኽእል እንወስዶም ዓቐን ሳፕሊመንት ኣቐዲምና ምስ ሓካይም ክንዘራረበሉ ይምከር። ሳልሳይ ኣይሮን ቀያሕቲ ዋህያታት ደም ንምስራሕን ከምኡ ድማ ኦክሲጅን ናብ ሙሉእ ኣካላትና ንምብፃሕን እንተላይ ናብ ሰራውር ፀጉሪ ከይተረፈ ንምብፃሕ ዝሕግዘና ኣገዳሲ ባእታ እዩ። እቲ ዝዓበየ ምልክታት ዋሕደ ኣይሮን ከም ፀሩ ምባል፣ ድኻም ኣካላት፣ ምፅዕዳው ውሽጣዊ ሽፋን ዓይኒ እኳ እንተኾነ ዋሕደ ኣይሮን ኣብ ምርጋፍ ፀጉሪ ደቂ ኣንስትዮ ድማ ኣዝዩ ዓብይ እዩ። ዋሕደ ኣይሮን ቀይሕ ስጋ፣ ኣእካል ከምኡ ካብ ኣካል ዝተሰርሑ ብኣይሮን ዝሃብቶሙ ብምውሳድን ብተወሳኺ ድማ ኣይሮን ሳፕሊመንት ብምውሳድ ክነማዕራርዮ ንኽእል። ራብዓይ ፎሊክ ኣሲድ ወይ ከዓ እዚ ቫይታሚን B9 ፎሊክ ኣሲድ ዲኤንኤ ንምዕባልን ዋህያታት ቀልጢፎም ንኽፅገኑን ዝሕግዝ ኣገዳሲ መኣዛ እዩ። እዚ ድማ ንንጡፋት ሰራውር ፀጉሪ ኣገዳሲ ዝኾነ መኣዛ እዩ። ብተወሳኺ ኣብ ነፍሰ ፆራት ብብዙሕ ኣልኮላዊ መስተ ዝሰትያ ወይ ከዓ እዘን ናይ ኣልኮላዊ መስተ ውፍያት ዝኾናን ከምኡ እውን መድሃኒት ናይ ኤፒሌፕሲ ዝወስዳን ደቂ ኣንስትዮ ዓቐን ናይዚ ፎሊክ ኣሲድ ዝተሓተ እዩ። ሕፅረት ፎሊክ ኣሲድ ካብ ምርጋፍ ፀጉሪ ወፃኢ ብርቱዕ ድኻምን ቁስሊ ኣብ ከባቢ ኣፍን ከስዕብ ድማ ይኽእል። ቀጠልያ ኣሕምልቲ፣ ፋጆልን ኣእካልን ካብቶም ቀንዲ ምንጪ ትሕዝቶ ፎሊክ ኣሲድ ከም ዝኾኑን ኣብ ዕለታዊ ኣመጋግባና ድማ ክንጥቀመሎምን ይግባእ። ካብዚ ብተወሳኺ ቅድሚ ሕርሲ ዝወሃብ ቢ ኮምፕሌክስ ሳፕሊመንት ድማ ንዘለና ዋሕዲ ቪታሚን B9 ከመዕራርየልና ይኽእል። ኣከታቲልካ ን8 ሰሙናት ብምውሳድ ድማ ዓቐን ፎሊክ ኣሲድ ናብ ዝነበሮ ወይ ከዓ ናብቲ ዝደለ ክመልሰልና ይኽእል። ሓምሻይ ቫይታሚን ኢ ከም ሓያል ፀረ ኦክሲጅን መጠን ንዋህያታት ቆርበት ርእሲ ካብ ኦክሲዳቲቭ ፀቕጢ ወይ ከዓ ስትረስ ክከላኸለሎም ይኽእል። ገለ መፅናዕቲታት ከም ዝሕብሮ ትሑት ህላዊ ቪታሚን ኢ ፀጉሪ ንክሰባበርን ዳግማይ ቀልጢፉ ንኸይዓብን ይገብር። እቲ ቀዳማይ ምልክት ድማ ምድራቕ ፀጉሪ ኣብ ጫፉ ዝተመቓቐለን ድኹም ርእሲ ወይ ከዓ ቆርበት ርእስን የጠቓልል። ቀንዲ ምንጪ ቪታሚን ኢ ከም ኣልሞንድ፣ ፒናት፣ ሳንፍላወር ሲድ፣ ናይ ኣሕምልቲ ኦይልስ ወይ ከዓ እዚ ቬጌታብል ኦይል፣ ቀጠልያ ኣሕምልቲ ከም በዓል ስፕናች፣ ኣቮካዶ ዝኣመሰሉ እዮም። እንወስዶ ዓቐን ቪታሚን ኢ ሳፕሊመንት ኩሉ ግዜ ትሕቲ 400 ኢንተርናሽናል ዩኒት ኣብ መዓልቲ ክኸውን ኣለዎ። እዚ ድማ ካብ ሓደጋ ናይ ምፍሳስ ደም ወይ ከዓ ብሊዲንግ ክከላኸለልና ይኽእል። ስለዚ ብቪታሚን ኢ ዝሃብቶሙን ሚዛናዊ ኣመጋግባን ምሕላው ምስ ግዜ ጥዑይ ዕብየት ፀጉርን ኩነታት ቆርበት ርእስን ክሕግዘና ድማ ይኽእል። ሻድሻይ ዚንክ ንፅገና ዲኤንኤ ኣብ ቆርበት ርእሲ ንዘሎ ሚዛን ዘይቲ ፅኪ ይድግፍ። ዋሕዲ ዚንክ ንፀጉሪ ርእሲ የዳኽሞን ንናይ ምክልኻል ዓቕሚ ፀጉሪ ርእሲ ክጥምዝዞ ይኽእል። ተደጋጋሚ ሰዓል፣ ድኹም ምሕዋይ ቁስሊ፣ ምጥፋእ ናይ ምሽታት ዓቕምን ድማ ገለ ተወሰኽትን ምልክታት ናይ ምርጋፍ ፀጉሪ ዝረኣዩ ዋሕዲ ዚንክ እዮም። ከም ስጋ፣ ሰልፊሽ፣ ፍረ ዱባ ድማ ገለ ካብቶም ቀንዲ ምንጪ ናይ ዚንክ እዮም። ንሓፂር ግዜ ዚንክ ግሉኮኔት ታብሌት 10 ክሳብ 15 ሚሊግራም ምውሳድ ድማ ዓቐን ዚንክ ኣብ ኣካላትና ይዕቢ። ልዑል ዓቐን ዚንክ ምውሳድ በቲ ካልእ ወገን ድማ ንዓቐን ኮፐር ኣብ ኣካላትና ከጉድሎ ስለ ዝኽእል ምክትታል ኣዝዩ ኣገዳሲ እዩ። ዚንክ ንነድርን ቁጣዐ ቆርበት ርእስን ኣብ ምንካይ ድማ ኣዝዩ ዓቢ ተራ ኣለዎ።
ሸውዓይን ናይ መወዳእታን ቫይታሚን ሲ ወይ ከዓ እዚ አስኮርቢክ አሲድ ቫይታሚን ሲ ሓደ ካብቶም ኣብ ማይ ክሓቁ ዝኽእሉ ኣገደስቲ ቪታሚናት ኮይኑ ኣብ ምፍራይ ኮላጅን ዝበሃል ባእታ ብምሕጋዝ ድማ ፀረ ኦክሲጅን ብምስራሕ ንጥዕና ወሃየታትን ንናይ ምክልኻል ዓቕሚ ሓፍ ኣብ ምባልን ንዝኾነ ቁስሊ ቀልጢፉ ንኽሓውን ድማ ይሕግዝ። ቫይታሚን ሲ ካብ ፍረታትን ኣሕምልትን ከም ኣራንሺ፣ ስትሮቤሪ ክንረኽቦ ንኽእል ኮይኑ ሚዛናዊ ዝኾነ ኣመጋግባ ድማ እኹል መጠን ቪታሚን ሲ ክህበና ይኽእል። እቲ ዝዓበየ ሕፅረት ናይ ቪታሚን ሲ ስካርቪ ወይ ከዓ እዚ ናይ ግርፃን ሕማም እኳ እንተኾነ ኣብ ደቂ ኣንስትዮ ግን ድማ ዓብይ ናይ ምርጋፍ ወይ ከዓ ናይ ምጉዳል ፀጉሪ ይኸትል እዩ። ዋላ ንእሽቶ ምትዕርራይ ኣብ ኣመጋግባና ኣብ ውሽጢ ሰሙናት ኣብ ህይወት ፀጉሪ ርኡይ ፅልዋ ክህልዎ ይኽእል እዩ። ስለዚ ቅድሚ ናብቲ ዝለዓልን ክቡርን ሕክምናታት ምብፃሕካ ነዞም መኣዛታት ምፍታሽ እቲ ዝቐለለን ቀዳማይ ስጉምትን ክኸውን ይኽእል እዩ። ንሎሚ ሒዘያ ዝመፃኩ ኣርእስቲ ነዚኣ ትመስል። ዝኾነ ሕቶ ዘለዎ ሰብ ድማ ኣብ ቦታ ኮመንት ክፅሕፈለይ ይኽእል እዩ። ኣብ ዝቐፅል ቪድዮ ብኻልእ ክሳብ እንራኸብ ሰላም ቀኒ እዩ።